سلام كبرات تخاتلتي داسني اكسترا نلومي عسرة تحساس كل التشحن عسران كلتنا باستدال وزيناتات اب سلسته كتماتات تግራይ بانك تجميرو مهلاو مغلاصو اب ኤርትራ ዝርከቡ ሰራዊት ሶማል ክሳብ ጥርና ሃገሮም ክምለሱ ምዃኖም ፕሬዝዳንት ሶማል መዝራቡ ሕብራት መንግስታት አሜሪካ ናብ አልሻባብ ዝቀንዐ ኣብ ሶማል ደብዳብ መክያዳ ኣብ ብሪጣንያ ስደተኛታት ናብ ሩዋንዳ ንምፍናው በቤት ፍርዲ ውሳነ ሓሊፉ ምህላውን ደቡብ ሱዳን ኣብ ሊብያ ተኣሲሮም ዘለዉ ዜጋታት ንምድሓን ትገብሮ ዘላ ጻዕርታትን ካልእን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም መንግስት ደቡብ ሱዳን ኣብ ዝተፈላለዩ መዳገኑ ማዕከላት ሊብያ ተኣሲሮም ዝርከቡ ስደተኛታት ዜጋታቱ ካብ ማእሰርቲ ብምውፃእ ናብ ሃገሮም ንምምላስ መሰበ ስልጣን ሊብያ ዝርብ ከም ዝጀመረ ተገሊጹ ምክትል ሚኒስተር ወጻኢ ጉዳያት ደቡብ ሱዳን ደንግ ዳው ደንግ ኣብ ዝሃበ ሓበሬታ ኣብ ሱዳንን ኣብ ግብፅን ዝርከቡ ናይ ደቡብ ሱዳን ኤምባሲታት ነቶም ኣብ ሊብያ ፈቆደ ዝተፈላለዩ ቤት ማእሰርቲ ተዳጉኖም ዝርከቡ ዜጋታት ደቡብ ሱዳን ንምድሓን መሰበ ስልጣን ሊብያ ይዘራረቡ ከም ዘለዉ ገሊጹ ንሱ ኣብ ዘረብኡ ኣብ ሊብያ ዘሎ ኩነታት ኣሰካፈ ምዃኑ ርድኡ እዩ እንተኾነ ግን ኣብ ካርቱም ግብፅን ዝርከቡ ኤምባሲታትና ምስ ኤምባሲታት ሊብያ በመተሕባር ኣብ መዳጎነ ማዕከላት ሊብያ ዝተኣሰሩ ደቡብ ሱዳናውያን ንምብጻሕ ከምኡ ድማ ተፈቲሖም ናብ ዓዶም ዝምለሱሉ መንገዲ ከናድዩ መምርሒ ተዋሂብዎም ኣሎ ኣብ ሊብያ ብትኽክል ክንደይ ደቡብ ሱዳናውያን ተኣሲሮም ኣለዉ ኣይረጋገፅናን ኣለና እንተኾነ ግን ኣብ መላእቲ ሃገር ብፍላይ ድማ ምዕራባውን ምብራቃውን ሰሜናውን ምዕራብ እቲ ሃገርን ብዙሓት ኣብ መዳጎነ ማዕከላት ከም ዘለዉ ሓበሬታ ኣለና ክብል ይገሊጹ ከም ዝፍለጥ ብዙሓት ደቡብ ሱዳናውያን ብመንገዲ ሊብያ ናብ ኢሮጳ ንምእታው ኣብ ዝገብርዎ ፈተነ ኣብ ሊብያ ኣብ ትሕቲ ቀይዲ ኣትዮም ኣብ ዝተፈላለዩ መዳጎነ ማዕከላት ንነዊሕ እዋን ኣብ ትሕቲ ቀይዲ ክጸንሑ ይረኣዩ ኣብ ሰለስተ ከተማታት ትግራይ አገልግሎት ባንክ ከም ዝተጀመረ ተሓቢሩ ንግዳዊ ባንክ ኢትዮጵያ ኣብ ሰለስተ ከተማታት ክልል ትግራይ ንነዊሕ እዋን ተቋሪጹ ዝነበረ አገልግሎት ባንክ ምሃብ ከም ዝጀመረ ኣፍሊጡሎ እቲ ባንኪ ኣብ ትሕቲ ቁፅር መንግስቲ ፌደራል ኣብ ዘለዋ ከተማታት ሽረ ኣላማጣን ኮረምን ስርሑ ከም ዝጀመረ ይሓቢሩ ኣብቲ ወፂ ዘሎ መግለጺ ኸኣ ኣብ ዘን ልዕሊ ሓደ ዓመት አገልግሎት ባንክ ደው ዝበለለን ከተማታት ዝርከባ ጨናፍር ንግዳዊ ባንኪ መሊሰን አገልግሎት ምሃብ ጀሚረን ከም ዘለዋ ኣፍሊጡ ኣብ ትግራይ ንክልተ ዓመታት ብሰንኪ ዝጸንሐ ኩናት አገልግሎት ባንክ ሓዊሱ መሰረታዊ አገልግሎታት ኃይል ኤሌክትሪክ ቴሌፎንን ካልኦት አገልግሎታትን ተቋሪጹ ይጸንሑ ድሕሪ ስምምዕ ሰላም ፕሪቶሪያ ገለ አገልግሎታት ናብ ነበሩ ይምለሱ ኣለዉ ዝበሃል ኮይኑ ኣምባሳ ዝተባህለ ናይ ብሕቲ ባንክ እውን ኣብ ከተማ ሽረ ስርሑ ከም ዝጀመረ ኣፍሊጡሎ ከም ዝከር ርእሰ ከተማ ትግራይ መቐለ ኣብ ቀረባ እዋን ምስ ብሄራዊ ማእከል ምቁፅጻር ኃይል ኤሌክትሪክ ብምትእሳር ንነዊሕ እዋን ኣብ ጸልማት ጸንሐት ከተማ መብራህቲ ረኺበያ ብሰንኪ ንኽልተ ዓመት ዝቐጸለ ዘስካሕክሕ ኩናት ብሚልዮናት ዝቑጸሩ ሰባት ብከቢድ ሕጽረት መግቢ ዝተጠቕዑ ኮይኖም ኣብ መንጎ ፌደራል መንግስትን ትግራይ بتبصح سمع سلام جنا اتهزبي كابت زنبرة قلوا لو كوت تسفتات يصنحوا يخون بر اتسمع كاب زفرام شدش سمون حليف الله بزل اوان نيوص حيلتا زغون وتهدرات ايرترا كومدما زي فدرالوين حيلتا زغون حيلتا امحرا جنا كاب تግራይ اي وصنا له زبل مغلص بوغن تግራይ زرغح خوينو بمسرت تسمع خا حيلتا تግራይ كساب حجي عدقوم ايفتحنا له بمسرت سمع سلام بريتوريان سند افصاصما نيروبين مورد كبت اصوار حيلتا تግራይ زفصم نيوصان زي فدرالوين حيلتاتن بحساب كاب تግራይ متصوص طراي مخاني زغلاص تمالي ابو منبر حوحاتن بريزيدنت كلل تግራይን ዶክተር ደብረጽዮን ገብረ ሚካኤል ሂብዋብ ዝነበረ መግለጺ ወታደራቶም ኣብ ኣርባዕተ ግንባራት ኩናት ካብ ዝነበረሉ ከባቢታት ገዲፎም ከም ዝወጹ በመግላጽ ፌደራል መንግስት ግና ገለ ካብተ ስምምዓት ከተግብር ኣይከኣለን ክብል ይከሲስ ነይሩ ብጽሕፈት ጉዳያት ኮሙኒኬሽን መንግስት ኣብ ዘውጽኦ መግለጺ ድማ መንግስት ነቲ ስምምዕ ብትግሃት ኣብ ግብሪ ይውዕሎ ከም ዘሎ ይዝገለጽ በዝኻ ነተግባራውነት እቲ ስምምዕ ብዝምልከት ብዙሕ ሕቶታት ክልዓልን ምክፍፋልን ክርአን ይጀሚሩ ዘሎ ኣብ ኤርትራ ዝርከቡ ወታደራት ሶማል ናብ ሃገሮም ዝመለሱ እዋን ተቃሪቡ ምህላው ተገሊጹ ፕሬዝዳንት ሃገረ ሶማል ሐሰን ሼክ መሐሙድ ኣብ ኤርትራ ንነዊሕ እዋን ክስልጠኑ ዝጸንሑ ወታደራት ሶማል ኣብ ቀረባ እዋን ናብ ሃገሮም ክመለሱ ምዃኖም ገሊጹ ኣብ ዝሓለፈ ሰሙን ኣብ ዝተኻየደ ዋዕላ ኣፍሪካን ኣሜሪካን ንምስታፍ ናብ ኣሜሪካ ገይሹ ዝጸንሐ ፕሬዝዳንት ሶማል ሐሰን ሼክ መሐሙድ እቶም ኣብ ኤርትራ ዝርከቡ ሰራዊት ሶማል ናብ ሃገሮም ክመለሱ እዮም ዝበለ ኣብ ሚኒሶታ ዝነብሩ ሶማላውያን ኣብ ዘስምዑ መደረ እዩ ፕሬዝዳንት ሐሰን ሼክ መሐሙድ ኣብ ኤርትራ ስልጠና ዝወስዱ ዘለዉ 5000 ወታደራት ሶማል قصلو حيد السومنات نابتا هاجر كملو سمخانم يافليتو بمسرت منغستاو راديو سومال زرغيحو ابزل حبريتا دما اتي بريزيدنت ابز مص زلو ورح طري مولو بمولو مملاس سراويت سومال كاب ايرترا كزازم مخانو كم زغلص حبيرلا غداي نايتم قدم خلت عمد ببريزيدنت سومال نبر عبد الله فرماجو ناب ايرترا استلاكو 5000 وتهدرات سومال اوصاي يخونا وشط هاجر بسومالويان لعل حتوتات يلا عيلو غدايم بتتغام ازاربه كخون زترا ادما ابتي اب سمين ايثيوبيا بكل تግራይ استخيده كوينات اب غون سراويت ايرترا تسليفم زبل
ዝኣመሰል ክስታት ክቐርብ ድሕሪ ምጅማርዮ ነዚ ስዒቡ ስድራ እቶም ወተሃደራት ኣብ ርእሰ ከተማ መቃዲሾ ናብ ጎደናታት ወፂኦም መንግስቲ ኩነታት ደቆም ክነግሮምን ናብ ሃገሮም ክመልሶምን ጻውዒታት ከቕርቡ ተራእዮም ነይሮም እዮም ሕጂ ፕሬዝደንት ሶማል ዘሎ ፕሬዝደንት ሓሰን ሼክ መሕሙድ ድማ ቀድሚ ናብ ስልጣን ምምጽኡ ፕሬዝደንት ንኽኸውን ኣብ ዝገብሮ ዝነበረ ፖለቲካዊ ምውዕዋዕ እንድሕር ፕሬዝደንት ኮይኑ ነቶም ወተሃደራት ሶማል ካብ ኤርትራ ክመልሶም ምዃኑ ቃልኣት እዩ ዝነበረ ብዛዕባ ውግእ ተሳቲፎም ዝበሃል ድማ ብወገን ኤርትራ ይኹን ሶማል እቶም ወተሃደራት ኣብ ታዕሊም ከም ዝነበሩን ኣብ ኩናት ኢትዮጵያ ከም ዘይተሳተፉን ብምግላጽ ነቲ ክሲ ነጺጎም እዮም ኣብ ወርሒ መጋቢት ግና ብቤት ምኽረት ሰብኣዊ ረድኤት ውድብ ሕብራት ሃገራት ኣብ ዝወፅእ ጸብጻብ ኣብ ኤርትራ ዝሰልጠኑ ወተሃደራት ሶማል ምስ ወተሃደራት ኤርትራ ብሓባር ኣብ ኩናት ትግራይ ከም ዝተሳተፉ ተገሊጹ ነይሩ እዩ ኣብ ጉዳይ ምምላስ ወተሃደራት ሶማል ካብ ኤርትራ ሰቕታ መሪጹ ዝነበረ ናይ ቀደም ፕሬዝደንት ሶማል ነበር መሐመድ ዓብዱላሂ ፈርማጆ ኣብ ምርጫ ተሳዒሩ ስልጣን ኣብ ዝረከበሉ ዝነበረ እዋን እዩ ኣብ ኤርትራ 5,000 ወተሃደራት ይስልጥኑ ከም ዘለዉ ዝሓበረ ፕሬዝደንት ሓሰን ሼክ መሕሙድ ስልጣን ካብ ዝሕዝ ኣብ ውሽጢ 6 ኣዋርሕ 2 ግዜ ናብ ኣስመራ ብምኻድ ብዛዕባ እቶም ኣብቲ ሃገር ዝዕለሙ ዘለዉ ሰራዊት ሶማል ኣመልኪቱ ምስ ሰበ ስልጣን ኤርትራ ክዘራረብ ከም ዝኽኣለ ይዝከር ፕሬዝደንት ሶማል ሓሰን ሼክ መሕሙድ ብዛዕባ እዞም ወተሃደራት ከም ዝብሎ እቶም ወተሃደራት ብቁልጡፍ ናብ ሃገሮም ድሕሪ ምምላሶም እቲ ሃገር ኣንጻር ግብረ ሽበራዊ ጉጅለ ኣልሸባብ ኣብ እትገብሮ ዘላ ቃልሲ ክሳተፉ ከም ዝኾነ እዩ ዝገልጽ حبرات منكستات أمريكا أب سومال دبداب نفرت كم زكايدة أفليتا بتي أب 14 تحساس أب استفل على كل التكبابيتات زبا حير شبل استخايدة دبداب 10 حموش عطوات على الشباب كم استقتلوا إزي سراويت أمريكا بأفريقيا بزرقوا حمقلات صدقيسو أبتي كم مقادشو العلم 276 كيلومتر نسميناو مبرق رح يقوس استخايدة دبداب سلاموين سبات كم زي لكما إت إز أغان زيبو قلنا نتي بأمريكا استخايدة ناي نفرت دبداب سراويت منكس السومال ب10 حموش تحساس أب تمساسر بوتات سرحيتات بمكياد 8 عطقات الشباب كم زقتلوا قليصم يم منقص الصومال انصار الشباب جميرو ابزلو وفري امريكا طراي زيكونت كالوت هاجراتون نايدرون حجز يغبرالو مهلاون سبسلطان صتا هاجر حبيروم انتخونه زرزر اسمات تن هاجرات اين صرون مس منقص الصومال قربت زلوا تركي نايدرون حجز كتغبرالو كم تقل وتهدراوين تنتنتي يموتو أتي بتطابق سبعو مسارات بدها قات إموز صنحة سدتنياتات نبهاجر رواندا ناي مسقا قوطن عباي بريطانيا بالعلواي بيت فرد ناي تهاجر حقاوي تباهيلو ات العلواي بيت فرد وسيغو ات سدتنياتات كاب عباي بريطانيا نبرواندا ناي مسقا قوطن سبعو مسال يخون وعل سدتنياتات ودو حورات هاجرات كم زي تحسيو دنجي غزلا العلواي بيت فردي عباي بريطانيا بجاكازي قداي نايتوم اب قدماي ابراهيم مسقا سدتنياتات نبرواندا زنبور شومنت سدتنياتات داغماي كرأ كم زدل وسيغا افليتو منكس رواندا بوغانو ات بالعلواي بيت فرد نكسنت عباي بريطانيا استوهب وسانه اونتاو سقم تقبل موغوسي يقلص الله ازو وسانه مس حلفه قدماي مينستر عباي بريطانيا ريتشي سوناك كل غزي بوليس رواندا حقاوي يزبل امنت نيرنا لوم دما نس مرغاصو حغوس يكبل غليصو بدحرت وسانه صحافيت وشطاويت غدايات عباي بريطانيا نتسدتنياتات ناب رواندا ناي مسغاغ وطن اب سرح نموعل بتوفاينت كم تسرح افليطالا ننتفتات بيت صحفت وشطاو غدايت تكاتاتل بعل سلطان ناي تهاجر بوغانا اتوطن زي سرح زي مورلاون بوغا دما كبورن مخونه غليصا قدماي مينستر عباي بريطانيا نبر بوريس جونسون بوغانو لعلواي بيت فردين بوليس رواندا حقاوي إلو فرد مهابو زحقوس زينايو نتم نموزحات زمزمز زلو أساقر تدق سبات كنقطمو لنخل انكو سبقو منقد يكبل بمنقد تويتر غليصو ازت مالسوني 10 تحساس ببيت فرد عباي بريطانيا نقوداي مسقاق سدتنياتات كابتا هاقر ناب رواندا زملكت تواهي بزول فردي كابتم تتصاررتنا يتمدب يقباي كقربو تثبيت يقبر ات بيت فرد دما يقباي نمقرب كفقد اي كفقدن زمص 16 طري 2023 وسانه كهبيو تطابق تسدتنياتاتن تقاوم تسلفتات بريطانيا غنا ابلعلتي ببيت فرد استوهب وسانه زلوم قريتا ام مغلاص كم زركبو مع كان زينا عباي بريطانيا يغلصالوا نحجز تدالو الزيناتات ازينيرو بكالك سب نرغب سلام نعخم